ከብሒ ታሪኽ። ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ። ኣብ ዝሓለፈ መደብና ሰብ ሕማቕ ኣሰር ብዝብል ኣርእስቲ ካብ መጽሓፍ መኸተ ኣሰፋው መንግስተኣብ ዘዳለዎ ትሕዝቶ ቀዳማይ ክፋሉ ኣቕሪብናልኩም ነይርና። ሎሚ ድማ ካልኣይ ክፋሉ ሒዝናልኩም ቀሪብና ኣለና። ኤፍረም ግደ ምክትታልኩም እዕድም። ኣብ መንጎ ኤርትራን ኢትዮጵያን ንዝተኻየደ ኲናት ንምዕራፍ፣ ድሕሪ ስምምዕ ኣልጀርስ፣ ኣብ ዘሳሕብ መሬትን ብዓቢኡ ድማ ኣብ መሬት ኤርትራ ሰፊሩ ንዝነበረን ሰላም ንምዕቃብ ብዝብል ስምምዕ ዝኣተወ ዓቃብ ሰላም ውድብ ሕቡራት ሃገራት ኤርትራን ኢትዮጵያን፣ ኣንሚ፣ ኣብ መሬት ኤርትራ ምስ ሰፈረ ንዝገብሮ ዝነበረ ዘይዓቃብ ሰላም ተግባራቱ ዘንጸባርቕ ትሕዝቶ እዩ ክኸውን። ከም ዝፍለጥ፣ ዓቃብ ሰላም ከም ሽሙ ሰላም ንምዕቃብን ጎነጽን ዕንወትን ንምውጋድን እዩ ኣብ ቻርተራት ናይ ውድብ ሕቡራት ሃገራት ሰፊሩ ዘሎ። ይኹን እምበር፣ ውድብ ሕቡራት ሃገራት ሰላም ከስፍን ኣብ ዝኣተዎ ቦታ፣ ምቁጽጻሩን ዕላምኡን ልሕሉሕን ብዓቢኡ እውን መጋበርያ ሓያላን ሃገራት ብምዃኑን፣ ኣብ መላእ ዓለም ብኽፉእ እንተዘይኮይኑ ብጽቡቕ ስሙ ኣይለዓልን። ኣብ ሃገርና ኣብ ዝጸንሓለን ውሑዳት ዓመታት እውን እንተኾነ፣ ካብ ተልእኾኡ ወጻኢ ዝኾነ ስራሓት ስለ ዝዓመመ፣ ካብዛ ሃገር ተገዲዱ ከም ዝወጽእ ኮይኑ እዩ። ኣብተን ኣብ ኤርትራ ዝጸንሓለን ዓመታት፣ ገለ ካብቲ ንህዝቢ ኤርትራ ባህ ዘየብል ስራሓቱ፣ ኣብ መጽሓፍ መኸተ ኣሰፋው መንግስተኣብ፣ ሰብ ሕማቕ ኣሰር ብዝብል ኣርእስቲ፣ ንገለ ካብ ተግባራት ናይ ኣንሚ ከም ታሪኽ ኣስፊርዎ ኣሎ። ኣብ ዝሓለፈ ቀዳማይ ክፋል ናይዚ መደብ፣ ጸሓፊ ናይዚ ታሪኽ፣ ካብ ተሰነይ ናብ ባረንቱ ኣብ ዝጓዓዘሉ ዝነበረ ግዜ፣ ኣብ ባረንቱ ንዘጋጠመ ፍጻመ ሓደጋ መኪናን ተንኮል ናይ ኣባላት ዓቃብ ሰላም ሰራዊት ኣንምን ዘዘንቱ ትሕዝቶ ኣቕሪብናልኩም ነይርና። ኣብ መንጎ ካርካሻን ዓዲ በዓረን ካልእን ንዘጓነፎ እከይ ተግባርን ተንኮልን ድማ ንሎሚ ነቕርበልኩም። ድሕርዛ መሰጋገሪ ሙዚቃ ተኸታተሉ። ሰብ ሕማቕ ኣሰር ብኣሰፋው መንግስተኣብ። ኣብ መንጎ ኸርካሻን ዓዲ በዓረን ኣብ ዝርከብ ቦታ እዩ። ካብ ዓዲ በዓረ ናብ ባረንቱ እትመጽእ ዝነበረት ኣውቶቡስ ሰሊኾም ብዝኣተዉ ወተሃደራት ወያነ ተሃርመት። ኣብ ልዕሊ ሰላማዊ ህዝቢ ሞትን መቑሰልትን ወረደ። እዚ ፍጻመ እዚ ኣብ ሻምናይ ወርሒ ዓቃብ ሰላም ዝኣተወሉ ነበረ። መርማሪት ጉጅለ ዓቃብ ሰላም ሰራዊት ናብቲ ቦታ ትብገስ ስለ ዝነበረት፣ ክንስንዶ ምስኣ ክንከይድ ተሓበረና። ክልተ ሰኣልትን ሓደ ጋዜጠኛን እንርከቦም ብሓንቲ ሃይሉክስ መኪና ምስ ሰለስተ ድሩዓት መካይን ዓቃብ ሰላም ተመራሪሕና ናብ ቦታ ፍጻመ ገጽና ኣበልና። ነዊሕ ከይከድና ነተን ድሩዓት መካይኖም መሪሕና ክንከይድ ሓበሩና። ስለምንታይ ምስ በልና፣ እቲ መገዲ ንስኻትኩም ስለ ትፈልጥዎ በሉና። ፈንጂ እንተረኺብዎም ኣብ ሰብ ጉድኣት ከም ዘይወርድ ኮይነን ዝተሰርሓ መካይን ሒዞም ነታ ናትና ተራ መኪና ትምራሕ ክብሉ ዘየገርም ኣይነበረን። ናይ መገዲ ምፍላጥን ዘይምፍላጥን እውን ኣይኮነን። ምኽንያቱ መገዲ ዝሕብር ሓደ ኤርትራዊ ረኻቢ መኮንን ምስኣቶም ነበረ። እቲ መኮንን ካብ መኪና ብምውራድ፣ "ደሓን፣ ፈሊጠዮም ኣለኹ፣ ፍርሒ ዘበገሶ እዩ። ፈንጂ እንተጋጠመ ከይህረሙ ብምስጋኦም፣ ግን ደሓን፣ ቀንዲ መልእኽትና ወያነ ሰሊኾም ብምእታው ንዝፍጽሞ ዘለዉ ጸይቅታት ክርእይዎን ወያነ ተዓግበሉ መገዲ ክፈጥሩ ወይ ከኣ ሓለውኦም ንኸጽንዑን እዩ" በለና እቲ መኮንን። ዝነበሮም ፍርሒ ኣቐዲምና ኣንቢብናዮ ስለ ዝነበርና ጸገም ኣይነበረናን፣ ቀደምናዮም። እቲ መገዲ ቅድሚ ምብጋስና ብክፍሊ ሃንደሳ ኤርትራ ተፈቲሹ እዩ። ብዘይካ ክልተ ካሜራን ሓንቲ መቕድሒት ድምጺ ቴፕን ብረት ፍቑድ ስለ ዘይኮነ ኣይሓዝናን። እቲ እንኸዶ ዝነበርና ቦታ ካብ ሰራዊት ናጻ ዞባ ዝበሃል ነበረ። እንተኾነ ጸይቂ ወያነ ስለ ዘይተዓገሰ፣ ውሕስነት ህይወትና ኣብቶም ራዕዲ ኣትይዎም ዝነበሩ ሰብ ሰማያዊ ቆብዕ ነበረ። ንመገዲ ቢንቢና ንየማን ገዲፍካ፣ ናብ ቶሎግምጃ ብምዕጻፍ፣ ዓዲ በዓረ ከይበጻሕና ኣብ ሓደ ማዕሙቕ ናይ ሓደ ሩባ 50 ሰብ እትሕዝ ኣውቶቡስ ተጎምብያ ወዲቓ፣ ውሒዙ ብዝነቐጸ ደም ተሓጺባ፣ ፍቖዱ ፋሕ ብትን ዝኣተወ ንብረት ተሳፊሮማ ዝነበሩ ነበርቲ ዓዲ በዓረን ከባቢኣን ጽንሓና። ንሕና ኣቐዲምና በጺሕናስ ክንስእል እውን ጀመርና። ንሳቶም ድሕሪ 10 ደቓይቕ ኣርኪቦምና፣ ካብ መካይኖም በተግ በተግ እናበሉ ብምውራድ ነቲ ከባቢ ከርዲኖም ሓዝዎም። ወተሃደር ወያነ ተሓቢኡ ከም ዝጸንሖም ከኣ የማነ ጸጋም ቀልባዕባዕ በሉ። መሳርሒታት ሃንደስ ኣውጺኦም ዓሚቕ ዳህሳስ ድሕሪ ምክያድ፣ ነታ ኣውቶቡስ ተገማጢሎም ብምርኣይ፣ ካብቶም ኣብኡ ዝጸንሑ ኣባላት ፖሊስ ኤርትራ ሓበሬታ ወሰዱ። VHS ካሜራይ ነቲ ትርኢት ትስንዶ። ኣነ ኸኣ ፊልም ሆሊውድ ዝርኢ ዝነበርኩ መሰልኩም። ካብቲ ቁም ነገሮም እቲ ዝገብርዎ ሸንዳሕዳሕ መራኸቢ ብዙሓን ይዓቢ። ንጋሻ ተዓዛቢ ምናልባት መድሕን ይመስልዎ ነይሮም ይኾኑ። ፍርሖም ግን ሓላፊ መገዲ መስኪርዎ እዩ። ወረቓቕቲ ውጺኦም ሓናጠጡ። ብድሕሪኡ ምዕቡል መሳርሒ ብምግባር ምስ ማእከላይ እዞም ተራኸቡ። ሰኒድና ወዲእና ቀዲምናዮም መገዲ ባሮንቱ ሓዝና። ሕልፍ ሕልፍ ኢልና ተመዛቢሉ ዝነበረ ህዝቢ ናብ ዓድታቱ ተመሊሱ ረኣና። እንተኾነ ዓቃብ ሰላም ሰራዊት ኣብ ዘውሓስዎ ቦታ እዩ ክምለስ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን። ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን። ብትዕቢት ዓዊሮም ቡምባ ረቢጽዎም። ንብሱል ጥበብካ ብባጫ ንዒቖም። ከም ወራዶ መርዓ ሆና ኣበሉ መጺኦም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ እምበር ፍጹም ካብ ትርኢት ናይ ዓለም። ጉዕዞና ቀጸልና። ብደሮና ካርካሻ ኢባሮ እናተኸደድና ኤርፖርት ባሮንቱ ሓሊፍና ጽርግያ ባሮንቱ ክንረግጽ ኣብታ ቀራና መገዲ በጻሕና። ኣብ ጸግዒ ናይታ ቀራና መገዲ ሓንቲ መስርዕ ወተሃደራት ዓቃብ ሰላም ምስ ሓንቲ ጻዕዳ ኣምፊብያን ታንክ ዋርድያ ጸንሓትና። ኣብ ማእከል ባሮንቱ እንታይ ከም እትገብር ኣይርድኣንን። እናኽሪኣ ሰሓቕ ይመጸኒ። ስርሒት ከድጃ መጅኑና። በስመራ መጺእካ ቢንቶ ሓሊፍካ ባሮንቱ ክትኣቱ እንከለኻ፣ ኣብ ውሽጢ ዕሙር ኣግራብ መሞና ብሓደ ስንኩል ተጋዳላይ እትካየድ ቤት መግብን መናፈሻን ትረክብ። ዝበዝሐ መንእሰይ ባሮንቱ ክምገብ፣ ቡን ክሰቲ፣ ቢንጎ ክጻወት ናብኣ እዩ ዘብል ዝነበረ። ደስ ዘብል ግዜ ዘሕለፍናላ ቦታ እያ። ቡን ብዝንጅብል፣ ከርከደ፣ ጸባ፣ ኣባዕከ፣ ወግዕን ጸወታን ዘይርስዖ ጦብላሕታ ኣለኒ ምስ ቤት መግቢ ደጀን። ሽዑ ድማ ሓንቲ ናይ ስነ ኣእምሮ ጸገም ዝነበራ ጓል ናብታ መናፈሻ ክትመላለስ ዝጀመረት። ሓደ ሻሂ የስትያ፣ ሓደ ገንዘብ ይምጽውተላ፣ በቲ ጥዑም ጸያፍ ትግርኛ እትፈጥሮም ቀልድታት ፍትውትን ተናፋቒትን ክትከውን ኣኽኢልዋ እዩ። ንጎን ምሸትን ዘይትፍለ ኣካል ሕብረተሰብ ቤት መግቢ ደጀን ድማ ነበረት። እቲ ብእርጋን መሃነኑ ዝጠፍኦ ክዳውንታ ምርኣዩ ዘጸግም እዩ። ስክፍታ ዝፈጠረሎም ኣባላት ሰራዊት ኤርትራ ካብቲ ለቢሳቶ ዝነበረት ዝሓሸ ክዳን ኢሎም ክዳንን ነጸላን ከዲኖማ። ኣብ ውሽጢ እቲ ዝተዋህባ ክዳን ኣትያ ምስቲ ብደሮና ዝተፈታተለ ኣፍሮ ጸጉራ ኣብ ውግእ ዘላ ተዋጋኢት መሰለት። ነቲ ወተሃደራዊ ክዳን ለቢሳ ካብ ጫፍ ናብ ጫፍ ባረንቱ ክትፍኽነነሉ ትውዕል። ሓበና ኸኣ ሰማይ ዝዓረገ መሲሉ ተራእየ። ከድጃ መጅኑና ዝብሉ ቆልዑ ባረንቱ ገዲፍካ ዘይትጓዳእ ብምንባራ ምስግንቲ ነበረት። ይትረፍ ናይ ስነ ኣእምሮ ሕሙም ብምዃን ጥዑይ እውን ኩሉ ግዜ ሓደ ዓይነት ልክዕነት የብሉን። ስለ ዝኾነ ኸኣ ከድጃ ጉድ ገበረት። እታ ኣብ ቀራና መገዲ ኣስመራ ባረንቱ፣ ባረንቱ ቢንቢና ዝነበረት ነቑጣ መስርዕ ዓቃብ ሰላም ሰራዊት ኣብ ዘይቦታኣ ዝሰፈረት ነቑጣ እያ ነይራ። ብመሰረት ስምምዕ ኣልጀርስ ብኽልቲኡ ወገናት ተጻብኦ ከይለዓል ዝሕሎ ቦታ 25 ኪሎ ሜተር ርሒቕካ ነበረ። እዛ ነቑጣ እዚኣ ግን ከም ናይ ከተማ ፖሊስ ኣብ ውሽጢ ባረንቱ እያ ሰፊራ። ጽርግያ ባረንቱ ኸረን መግዛእቲ ጥልያን ቁጠብኡ ክድርዕ ብቕጥራን ለቢጥዎ ዝተረፈ መስመር ድማ ብእጹብ ድንቂ ስራሕ ምሩጽ ሓመድ ኣንጺፉሉ እዩ። ኩላቶም ገዛእቲ ሓደ ስለ ዘይኮኑ ግን ድሑራት ገዛእቲ ስርዓታት ኢትዮጵያ ይትረፍ ሓድሽ ክሰርሑ ነቲ ዝነበረዮም ናብ ዝኸፍአ ደረጃ ኣውሪዶሞ። ድሕሪ ናጽነት ቅድሚ ወራራት ወያነ እቲ ዝተረፈ ናይ ሓመድ ጽርግያ ብቕጥራን ክልበጥ ተጀመረ። ዕድለኛታት ዓቃብ ሰላም ከኣ እቲ ጽርግያ ባረንቱ ምስ በጽሐዮም ናብ ኤርትራ ተዋፊሮም። መንግስቲ ኤርትራ ሰናይ ተሓባበርቱን ንኽርኢ ቀንዲ መስመሮም ብመገዲ መንደፈራ ዓረዛ ማይላም ማይ ድማ ክነሱ በዚ ሓድሽ ጽርግያ ፈቐደሎም። እንተኾነ መስመር ኣስመራ ባረንቱ ተሰነይ ኣብ ነፍሲ ወከፍ 1 ኪሎ ሜተር ሓድሽ ታቤላ ክጥቅዖ ተራእየ። እቲ ጽሑፍ ሲልቨር፣ ጎልድ፣ ኮፐር ዝብል ኮይኑ ካብ ኣስመራ ናብ ባረንቱ ክትወርድ ከለኻ ካብ ክቡር ማዕድናት ናብ ዝሓሰረ ይወርድ። ካብ ባረንቱ ናብ ኣስመራ ኸኣ በንጻሩ ይንበብ። መን ከም ዝገበሮ ኣይፈለጥናን። ብኤርትራውያን ሰራሕተኛታት ይትከል ስለ ዝነበረ ብመንግስቲ ኤርትራ ዝተገብረ መሲሉ ሰብ ነናቱ ርእይቶ ሃበሉ። ኤርትራ ፍሉይ ማዕድናት ረኺባ፣ በቲ ዝረኸበቶ ማዕድናት ድማ ታቤላ ዘርጊሓ ተባህለ። እቲ ሓቂ ግን ከምኡ ኣይነበረን። እቲ ንሕና ብዘይ ስክፍታ እንመላለሶ ዝነበርና መገዲ፣ ህዝቢ እውን ተሰነይ ኣስመራ፣ ኣስመራ ተሰነይ እናበለ ዘሽኮንድረሉ ዝነበረ ጽርግያ ምስጢራዊ ትርጉም እዮም ሂቦሞ እቶም ዓቃብ ሰላም። ዝሓሸ፣ ደሓን፣ ሓደገኛ ብምባል እዮም ናብ ሰለስተ ከፋፊሎሞ። ካብ ኣስመራ ክሳብ ከረን ብሲልቨር ዝተሰምየ መገዲ ኮይኑ ተዛንዮም ዝኸዱሉ። ጎልድ ዝተሰምየ ኸኣ ደሓን ተባሂሉ ብሓውሲ ምዝናይ ዝኽየዶ። ኮፐር ምስ በጻሕካ ግን ብረት እናወጣወጥካ እትኸዶ ሓደገኛ ዞባ ተባሂሉ ተጠመቐ። ነቶም ብመኪና ዝንቀሳቐሱ ሰራዊት ዓቃብ ሰላም ካብ ኣሸገርቲ ንምጥንቃቕ ተባሂሉ ዝተማህዘ ሓሳብ እዩ። ንሳቶም ዝተዋህቦም ዕማም ኣብ ጽርግያ ማይላም ቡሽኳ እዩ ዝነበረ። ንሳቶም ብስም ማዕድን ዝሸለምዎ ግን ጽርግያ ከረን ባረንቱ። ምስዚ ኩሉ ዓቃብ ሰላም ካብ ኤርትራ ክሳብ ዝወጽእ ይትረፍ ጎነጽ ከጓንፎ፣ በንጻሩ ከም መርዓት ዓይኒ ተሓልዩን ከቢሩን ዝወጸላ እንኮ ሃገር እንተላ ኤርትራ ጥራሕ እያ። ንሳቶም ግን ኣብ ኤርትራ ኣብ ዝጸንሕሉ ኣብ ዝተፈላለየ ሸርሕን ጸይቅን እዮም ተዋፊሮም። ውጽኢት ናይቲ ዝሸያደነ ኣካይድኦም እምበኣር እዩ ቀራና መገዲ ኣስመራ ባረንቱ፣ ባረንቱ ቢንቢና ነቑጣ ተኺሎም ስርሖም ዝሰርሑ ዝነበሩ። ዕላማኣ ድማ ክንደይ ሰራዊት ኤርትራ ሓሊፉ፣ ክንደይ መካይን ኣንቀሳቒሱ፣ ካበይ ናበይ ተንቀሳቒሱ እትከታተል ናይ ሓበሬታ መስርዕያ ዝነበረት። ኣብ ዘይቦታኣ ዝተደኮነት እታ መስርዕ ታንክ፣ ግቡእ ቦታኣ ቢንቢና ክነሱ ሓለዋኣ ባረንቱ እዩ ኮይኑ። ጸኒሑ እኳ ናብ ቦትኦም ከም ዝኸዱ እንተተገብረን ታቤላኦም እውን ተማሕዩ እንተተላዕለን፣ ክሳብ እቲ እዋን እቲ ግን ከም ሕዙእ ስፍርኦምን ከም ናይ ከተማ ፖሊስ ኣብ ውሽጢ ባረንቱ እዮም ዓሪዶም። ዝተዛነየ ከተማ ረኺቦም ከም ልቦም ክኾኑ ድማ ጀመሩ። ነቲ ብድሕሪት ዝኾነ ብረት ኣልዒሉ ሆን እናበለ ዝትኩስ ዝመስሎም ኤርትራዊ ኣፍሪቃዊ ኣንጻር እምነቶም ሰለማውን ርጉእን ህዝቢ ኮይኑ ኣብ ዋኒኑ ጥራይ ዘተኩር ተቐባሊ ጋሻ ህዝቢ ምስ ኮኖም ሰብ ሰማያዊ ቆብዕ ብረቶም ገዲፎም ኣብ ከተማ ሸናዕ ምባል ለሚዶም ካብ ወተሃደራዊ ተልእኾኦም ወጺኦም ናብ ፍጹም በጻሕቲ ሃገር ተቐየሩ። መስርዕ ናይታ ኣብ ቀራና መገዲ ዝነበረት ኣምፊብያን እውን ከም ብጾቶም ኣብ ታንኪ ኣትዮም ቀባሕባሕ ክብሉ ዝውዕሉ ዝነበሩ ምቹእ መናብር ላስቲክ ኣምጺኦም ኣብ ጎኒ ታንኮም መጋርያ ሓዊ ኣጒዶም ሻሂ እናሰተዩ ክዘናግዑ ጀመሩ። ሓደ መዓልቲ ግን ሓደ ወተሃደራዊ ክዳን ዝለበሰ ሰብ ብጉያ ናብ ታንኮም ብምሕኳር ረሽራሽ ናይታ ታንኪ ዓትዒቱ ኣፈሙዝ ናብቶም ኮፍ ኢሎም ዝዛነዩ ዝነበሩ ወተሃደራት ዓቃብ ሰላም ብምቕናዕ ብውጹእ ቋንቋ ዓረብ ያላ ጉም ዓቃብ ሰላም ሓራሚ፣ ያላ ጉም፣ ቀልጥፍ፣ ተስእ ዓቃብ ሰላም ሰራቒ፣ ተስእ ብዓውታ ዝጭድር ድምጺ ተሰምዐ። ኣብ ተጠንቀቕ ዘይነበሩ እቶም ወተሃደራት በብዝነበርዎ እግረይ ኣውጽኒ ብምባል ፋሕ ብትን በሉ። እቲ ድምጺ መመሊሱ ብዓውታ ቀጸለ። ያላ ጉም! ያላ ጉም! ፋሕ ኢሎም ዝተበተኑ ወተሃደራት ኣብቲ ከባቢ ዝነበሩ ሰራዊት ኤርትራ ረኺቦም ሽግሮም ድሕሪ ምስማዕ ናብታ ታንክ ብምኻድ ብቋንቋ ትግርኛ መን ኢኻ? ውረድ! ምስ በሉ ብእትፈልጦ ድምጺ ዝተኣዘዘት በዓልቲ ረሽራሽ ብስሓ ካዕካዕ እናበለት ብጸያፍ ትግርኛ ዓቃብ ሰላም የህዲመየን በለት ዘየቋርጽ ሰሓቕ ኣሰንያ። ሰራዊት ኤርትራ እውን ተግባራታ ኣስሒቕዎም ነቲ ለይቲ ምስኣ ሓቢሮም ብሰሓቕ ቀደድዎ። ኣቲ ኸድጃ ከምኡ ዘይግበር ንዒ ውረዲ ኣትሪሮም ገሲጾማ። ንሳ ግን ዝፈጸመቶ ቅያ ጥራይ እዩ ኣሐቢንዋ። እናወረደት እንከላ እውን ሰሓቓ ኣይተቖጻጸረቶን። ብድሕርዚ ሰራዊት ኤርትራ ነቶም ዝነፈጹ ወተሃደራት ዓቃብ ሰላም ኣተሃዳዲኦም ናይ ኣእምሮ ጸገም ከም ዘለዋ ሓቢሮም ናብ ቦታኦም መለስዎም። ብድሕሪዚ ነቶም ሓለዋ ዓቃብ ሰላም ሓለዋ ወተሃደራት ኤርትራ ተገብረሎም። ከድጃ ልዕሊ ካልእ እዋን ህቡብነታ ወሲኾም። ጋበዝቲ ሻሂ ድማ በርኪቶምላ። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምፉ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይብሉን ምፉ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ ከም ዓይኒ መርፍእ ኩሉ እንተጸበበ ኣርሁ ተብሎ ሓጹር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ ተጋዳላይ ዝብሉኻ እንታይ እዩ ፍጥረትካየ? ኣየናይ ህጡር እዩ መዝገብካ ዝጥሕስ ብቐይሕ ሻምላኻ እንትርፎ ክለሓስ ጀነራላት ሶቭየት ኣቢልካዮም ሃነን ውጥን ናይ ክረምሊን ጌርካዮ ኪነሚን ውጥን ናይ ክረምሊን ጌርካዮ ኪነሚን ዋጋ ናይዚ ኩሉ ነዊሕ ተጋድሎ ካሕሳ ናይዚ ኩሉ ሓፋሽ ተበደሎ ኣብ ሻኻ ሓርነት እትሕምበለላ ራህዋ ትኸፍተላስ እንኮ መዓልትላ ራህዋ ንኸፍተላስ ሓንቲ መዓልትላ ራህዋ ትኸፍተላስ ሓንቲ መዓልትላየ። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም ፋይዳ ይበሎን ምኩ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም ፋይዳ ይበሎን ምኩ ሓናኒ ንቕሓት እዩ ወሳኒ። ፋይዳ የበሎን ምኩ ሓናኒ ንቕሓት እዩ ወሳኒ። ፋይዳ የበሎን ምኩ ሓናኒ ንቕሓት እዩ ወሳኒ። ፋይዳ የበሎን ምኩ ሓናኒ ንቕሓት እዩ ወሳኒ። ሓይልታት ምክልኻል ኤርትራ ንኹሉ ምዕራባዊ ግንባር ክለቆ እንከሎ፣ ብኣጋርን መካይንን ኣብ ዝወጸሉ ዝነበረ እዋን፣ ጎላጉል ዳሴ ብብዙሓት ዓርጣማት ኣጓብዝ መሊኡ ጸንሓና። ንነፍሲ ወከፍ ምንቅስቓስ ሰራዊትና ስኢልና ዝፈጠረለይ ስምዒት ግን ኣይነበረን። ወላ ገማጢልካ ሰኣሎ፣ ካብ ደረቕ ስእሊ ፈሊኻ ዳርጋ ክትርእዮ ኣይትኽእልን። ተደጋጋሚ ምንቅስቓስ፣ ተደጋጋሚ ፍጻመ፣ እዞም ሽደናት እዚኣቶም ገዲፎሞ ዝወጹ መሬት፣ በቶም ሰራዊት ዓቃብ ሰላም ክሕሎ ምርኣይ፣ ልብኻ ሰገጥ እናበለ ኢኻ እትቕበሎም። ሰላም ስለ ዝተደለየ ግን ምእንቲ ሰላም መስዋእቲ ትኸፍል። ከምቲ ስምምዕ ኣልጀርስ ዝእዝዞ፣ ኣብ ትሕቲ ጽላል ሕቡራት ሃገራትን ማሕበረሰብ ዓለምን ዝተኣትወ ማሕላ ቃል ብቓል ከም ዝፍጸም ኣብ ለዋህ ልበይ ሕድገት እኳ ኣይገደፍኩን። ኣሚነዮ ነበርኩ። እቲ በቲ ዝነበርናዮ ሸነኽ ዝኣቱ ሰራዊት ብተዓዘብቲ፣ ኦብዘርቨርስ፣ ተዳልዩሎም ዝጸንሐ ቦታ ክርከቡ ጉዕዞኦም ብኦም ሓጀር ይፈሊሙ። ነቲ ምርኽኻብ ክንስንድ ናብቲ ቦታ ክንከይድ ተሓበረና። እዚ ጉዕዞ እዚ ካብተን ፍሉይ ጦብላሕታ ከሕድራለይ ይኽእላ እየን ዝበልክወን ነበረት። ንመጀመርታ ግዜ ኦም ሓጀር ክበጽሕ ተሰነይ ሓሊፍና፣ ናብቲ ሰጥ ዝበለ ጎልጎል ጎልጅ ክንከይድ ብዝጀመርና፣ ጽርግያ ተሰነይ ጎልጅ ተበላሹን ዓንዩን ጸንሓና። ካብ ቀንዲ ጽርግያ እናተኣለኻ ብጎኒ ጎኒ እትኸዶ ይበዝሕ። ጎልጅ፣ እታ ዕምርቲ ሓውሲ ከተማ፣ ከም ቀደማ ወዛሕዛሕ ክትብል ጸንሐትና። ብናተይ ኣጠማምታ፣ ካብ ሓውሲ ከተማታት ኤርትራ ዘየቋርጽ ዕሙር ዕዳጋ ዘለዋ ጎልጅ እያ። ኣብ መዓልቲ ዕዳጋ ጥራይ ግን ኣይኮነትን እትዕምር። ኩሉ ግዜ ዕዳጋ፣ ኩሉ ግዜ ተጉላዕልዕ። ህዝቢ ካብ ኩሉ መኣዝናት ኤርትራ ምስ ወሓዛ እዩ። ከተማ ዘብላ ጽባቐ እኳ እንተዘይብላ፣ እቶም መስርዖም ዘይሓዙ ጎደናታታ ሓላፍ ዘላፍ ምዕባሌኣ ዘርእዩ እዮም። ዕዳጋኣ ግን ወትሩ ጽባቐ ይህባ። ዳርጋ ኩላተን ብሄራት ሃገርና ዝቕመጣ ሓውሲ ከተማ እያ ጎልጅ። ማዕሎባ፣ ገርገፍ ደጊመ ርእየዮ። ኣብ ሰላም ዘይኮነ ኣብ ውግእ ዝኽሩ ኣለኒ። ክቡራትን ክቡራንን ሰማዕትና፣ ናይዚ ብሰብ ሕማቕ ኣሰር ሰፊሩ ዘሎ ትሕዝቶ ካልኣይ ክፋሉ ኣብዚ ፈጺምና ኣለና። ሳልሳይ ክፋሉ ዝመጽእ ሰሙን ተኸታተሉ። ሰናይ ቅነ።